ሰመረን በዓል ትገዝኡ ንግስተን ናብ ሓዳር ቅድሚ ምእታዎም ብፍቕሪ ዝጸንሑሉ እዋን ንሸሞንተ ወርሒ ጥራሕ እዩ ይኹን ደኣ እምበር እዞም መጻምርቲ ኣብ መንጎኦም ዝነበረ ስጡም ርክብ ናይ ኣዋርሕ ዘይኮነስ ናይ ዓመታት እዩ ዝመስል። ሰመረን ንግስትን ተመኻኺሮም ናብ ሓዳር ንምእታው ድሕሪ ምውሳኖም በብወገኖም ንመርዓ ምድላው ክገብሩ ጀመሩ። እዚ ዝኸውን ዘሎ 2004 ዓመተ ምህረት እዩ። ሰመረን ንግስትን ብድሙቕ መርዓ ተመሪዖም ናብ ሓዳርን ተኣቱ። ስድራን ፈተውትን ክልቲኦም መጻምርቲ ክበሩ ክበዱ ፍረዩ ሰስኑ ኢሎም መሪቖሞም እዮም። ሰመረን ንግስተን ጽባሕ መርዖኦም ከምቲ ዝኾነ ሰብ ዝገብሮ ንምዝንጋዕ ናብ ካሊእ ዓዲ ኣምርሑ ይኹን ደኣ እምበር ኣብቲ ዝኸድዎ ዓዲ ከም ዝሓሰብዎ ደስታን ምዝንጋዕን ዘይኮነስ ፍጹም ዘይሓሰብዎ መሕዘንን መደንገጽን ተጓንፎ ይገጢምዎም። ናብቲ ቦታ ካብ ዝኣትዉ ድሕሪ 2 መዓልቲ ንግስቲ ሓመመት ሕማማ ኣብ ከበዳ ከባቢ ስለ ዝነበረ ቅርፂ ከብዳ ካብ ሰዓት ናብ ሰዓት ክቀያየር ጀመረ። እቲ ኣብ እዋን መርዖኦም በቲ ዕዱም ጥንሲ ንግስቲ ብቤሎ ተሸፊኑ ተባሂሉ ዝተወረየሉ ዘይኮነስ ከብዲ ንግስቲ ካሊእ እዩ ነይሩ ምሽጥሩ። ሰመረ ቅልጥፍ ኢሉ ናብ ከባቢኡ ሆስፒታል ወሲዱ ሕማማ እንታይ ምዃኑ ንምፍላጥ ናብ ብዙሓት ዶኻትር ወሲዱ ግን ናይ ማህፀን ከም ዝኾነ እምበር ብግልፂ እንታይ ከም ዝኾነ ክነግሩን ኣይከኣሉን ይብል አንደበት ሰመረ። ብድሕሪኡ ግዜ ከይጥፋእና መፍትሒ ንምርካብ ናብ ሱዳን ኬድና ይብል ሰመረ። ኣብ መወዳእታ ወርሒ መስከረም 2007 ዓመተ ምህረት ኣብ ሱዳን ካርቱም ከተማ ውሽጢ ንንግስቲ ዝመርመሩ ናይ ሕክምና ሰብ ሞያ ንግስቲ ብናይ ማህፀን ኦቫሪ ካንሰር ከም ዝተጠቃዐት ነገርዋ። ኦቫሪ ካንሰር ኣብ ሓንቲ ጓል ኣንስተይቲ ከመይ ከም ዝፍጠር እቶም ሰብ ሞያ እንትገልጹ እታ ጓል ኣንስተይቲ ኣብ ማህፀና ዝርከቡ እንቋቑሖ ዝፍልፍሉ ተሃዋስያን ብዘይተለመደ መንገዲ ተባዚሖም እንትፍጠሩ ዝፍጠር ናይ ማህፀን ካንሰር እዩ ይብሉ። ንግስቲ ዘለዋ ሕማም ምስ ተነገራ ተስፋ ምቑራጽ ዘይኮነስ ሞራልን ብርታዕን ተሓንገጠት። ፍጹም ኣይሰዓርን ክትብል ንባዕላ ነገረት። ሰመረ ግን ገና እግሪ ዘይተኸለ እሸል ሓዳሮም ገና ኣብ መጀመርያ እንቅፋት ምርካብ ኣዝዩ ከጨንቆን ተስፋ ከቑርጾን ጀመረ። ኩሉ ግዜ ጽቡቕ ንሓስብ ስለ ዝነበርና እዚ ዝጸገም እንትገጥመና ክረጋጋእ ኣይከኣልኩን። ኣብዚ ዝተረዳእኽዎ ኩሉ ግዜ ጽቡቕ ጥራሕ ዘይኮነስ ጸገም እውን ከም ዝፍጠር ኣመና ንባዕልና ክነዳሎ ኣለና ይብል ሰመረ። ኣብቲ መጀመርያ ብዛዕባ እዚ ሕማም ምንም ፍልጠት ስለ ዘይነበረኒ ካንሰር ኢሎም እንትነግሩኒ በቃ ሞይታትኒ እየ ኢለ ግን ልክ ኣይነበርኩን። ሕጂ ዘለዋ ሞራልን ጽንዓትን እንትሓስብ ልበይ ብተስፋ ይምላእ ኣዝየ ሕጎስ። ንግስቲ ንዝሓለፉ 7 ዓመታት ምስ ሕማም ክትቃለስ እያ ሓሊፋቶ። ናይ ንግስቲ ሓቦን ጽንዓትን ዝተገንዘቡ ሰብ ሞያ ሕክምና ጀግኒት እንዳበሉ እውን ይጽውዕዋ። ኣብ መጀመርያ ወርሒ ጥቅምቲ 2007 ዓመተ ምህረት ንግስቲ ናይ መጀመርያ መጥባሕቲ እንትግበረላ ካብ ማህፀና 6 ኪሎግራም ዝምዘን ሕበጥ ተላዒሉ እዩ። እቶም ዶኻትር ናይ ምውላድ ዕድል ስለ ዘለዋ እቲ ካልኣይ ኦቫሪ ኣብኡ ክጸንሕ ወሰኑ። ኣብ ከይዲ ግን እቲ ጸጋማይ ኦቫሪ እውን በቲ ሕማም ክጥቃዕ ጀመረ። በዚ ምኽንያት ወርሓዊ ጽግያ ደው ከብል ከኣለ።
ንኻንሰር ሕማም ዝውሰድ ናይ ጨረር ሕክምና ኣብ ሰውነታ ከቢድ ሙቐት ፀገም ክፈጥረላ ኸኣለ። በዚ ዝተለዓለ ህይወት ንግስቲ ኣብ ከቢድ ሓደጋ ኣተወ። በዚ ዝተለዓለ ቆልዓ ናይ ምውላድ ዕድሎም ሙሉእ ብሙሉእ ብዝበሃል መልክዑ ዝሰኣኑ ይመስሉ። ሰመረ እንትዛረብ ኣነ ልዕሊ ምንም የፍቅራ ስለ ዝነበርኩ ኣዝዩ የጭንቐኒ ዝነበረ ቆልዓ ዘይምውላድና ዘይኮነስ ናይ ንግስቲ ብህይወት ናይ ምትራፍ ጉዳዩ ይብል። በዚ ጉዳይ ንግስቲ ካብ ሞት ንኽተርፍ ዝደሊ ኩሉ ነገር ንኽገብር ወሲኑ። ንግስቲ በዚ ሕማም ካብ ትጥቃዕ 3 ግዜ መጥባሕቲ ኣካይዳያ። ኣብቲ ናይ መጀመርያ መጥባሕቲ ግዜ ካብቲ ክፍሊ ወፂያ ክሳብ ዝሪኣ ኣብቲ ኮሪደር ኮፍ ኢለ ይበኪ ነይረ። ዓለም ኣብ ልዕለይ ዝተደፍአት ኮይኑ ይስምዐኒ። ንግስቲ ግን ካብቲ ናይ መጥባሕቲ ክፍሊ ዛጊድ ኣይወፀትን። ድሕሪ ደቃይቕ እቲ ንንግስቲ መጥባሕቲ ዘገበረላ ዶክተር ኣብ ኢዱ ዘሎ ጓንቲ ብደም ተጨማሊቑ ናብ ሰመረ ገጹ ኣምረሐ። ከምዚ ድማ በሎ፣ በዓልቲ ገዛኻ ኣብ መጥባሕቲ ሰዓት ብዙሕ ደም ስለ ዝፈሰሳ 36,000 ኪቡክ ደም የድልያዩ። ስለዚ ደም ዝህቡ ሰባት 6 ክተምፀለካ ይብሎ። ሰመረ እዚ ዝበሃል ዘሎ ኣብ ዘይፈልጦ ዓዲ ሱዳን እዩ። ናብ ሱዳን እንትመጽእ ካብ ዝተቐበሎ ሰብ ወፃኢ ካሊእ ዝፈልጦ ሰብ ስለ ዘይነበረ ሰመረ ኣመና ተጨነቐ። ሰመረ ነቲ ዝተቐበሎ ሰብ እንትነግሮ ካብተን ኢሉ ሰባት ኣምፂኡ እዚ ንሰመረ ቀሊል ኣይነበረን። በዚ ኩነታት ዝተገረመ ሱዳናዊ ዶክተር ካብ ሕጂ ናይ 6 ሱዳናውያን ደም ስለ ዝወሰድኪ ካብ ሕጂ ሱዳናዊት ኢኺ ክብል ንንግስቲ ቀለደላት ዶክተር። ንግስቲ ድሕሪ ዝተገበረላ ሕክምና ካብ ሕራሳ እንትትነቅሕ በዓል ገዝኣ ሰመረ ኣብ ጎና ርአየቶ። ንኻልኣይ ግዜ ርኤካ ማለት ድዩ ክትብል ተዛረበት። ሰመረ ኩሉ ግዜ ክትርኢኒ ኢኺ ክብል መለሰላ። ንግስቲ ኣብ ዝተገበራ 3 መጥባሕቲ ሕበጥ ኣውፂኦምላ እዮም። ብድሕሪኡ እውን ናይ ካንሰር ጨረር ሕክምናኣ ክትከታተል ፀንሐት። ንዝሓለፉ 5 ዓመታት ብዝተገበረላ ሕክምና ኣብ ጥዕናኣ ዓብዪ ምምሕያሽ ኣምፀአት። ብድሕሪኡ ብዘይ ምንም ሓገዝ ናብ ኢትዮጵያ ብምኻድ ቤተሰብ ምጥያቕ ከም እምነታ ፀበል ምጥማቕ ዓዲ ምርኣይ ጀመረት። እዚ ዋላ እኳ እንተኾነ ሰመረን ንግስትን ብ2011 ዓመተ ምህረት ንዝሓሸ ሕክምና ናብ ካናዳ ምርሑ። ኮይኑ ግን ኣብ ካናዳ ዝገጠሞም ነገር ፍልይ ዝበለዩ ኣዝዩ ከቢድ ግዜ ድማ ኣሕለፉ። መጀመርታ ናብዚ ሃገር እንትመፁ እንተለው ኣዝዩ ዝሓሸ ሕክምና ከም እትረክብን ጥዕናኣ እውን ካብቲ ሕጂ ዘለቶ ዝሓሸ ከም ዝኸውንን እምነት ነይሩዎም። ኮይኑ ግን ከምዚ እንተዘይኮይኑ ንዝሓሸ ሕክምና ናብ ቱርኪ ወይ ድማ ሜክሲኮ ክንከይድ መደብ ነይሩና። ኮይኑ ግን ናይ ካናዳ ዶኻትር ንግስቲ ካብ ሕጂ ናይ 2 ወርሒ ዕድመ ከም ዘለዋ እዝኒ ዘፅምም ዘረባ ነጊሮምና። ዝውውር ደመይ ደው ክብል ይስምዐኒ ይብል ሰመረ። ንግስቲ ዋላ ደኣ ናይ 2 ወርሒ ዕድመዩ ዘለክ ትበሃል እምበር እቲ ዝተዋሃበቶ ሕክምና ብኣግባቡ ስለ ዝወሰደት ን1 ዓመት ዝኣክል ፀንሐት። እቲ ሕማም ዋላ እኳ ከቢድ ይኹን እምበር ናይ በዓልቲ ቤተይ ስነ ልቦና ይጭናቕ ስለ ዝነበርኩ ኣድላይ ዝበሃል ክትትል ኩሉ ይገብረላ ነይረ ይብል ሰመረ። ብስራሕ ወይ ብኻሊእ ምኽንያት ካብ ጎና እንተተፈለየ ኣዝየ ድንግፅ። ብፍላይ ብናይ ባዕላ ስልኪ እንተተደዊሉኒ ናብ ዝኣቶ ይጨንቀኒ። ልዕሊ ምንም ነገር ይፈርሕ።
بعلي أيفلتن كوينجن حدا معالتي تسفا قريت أيفلتن يبل سمرة نسا نهوتي ممحرية زخلو تسفا زي مقرات زمحرتني نسايا كل جزاء أجو خافغري كحشانيو تبلاني زخلو عمتات بزملك انت النحلفو اتوانات انكارنا اتخونت أمينة مقبالايو مماتن مترافن نايفت عرس راحيو يخون دا أمبر اتخونت أمين كمقبالجن أبي فوسيو إلي أمن يبل سمرة زتفاليا تنكارة يفترالكا مسمر حانيت دما ناي منبار تسفا يزرقلكا نقستي نعي بأكل مبر بمنفس بعلت مولوت عنا يانيرا زغلو عمتات انت حلف حانت معالتي كاو حماما تقلاقلا حابيرنا بحقواس كمن ننبر امنت نيروني قولعا حجاري موق زبل بيهيل أباي بوتا أي نبرون ناي نقستي مدحان ترح يزاج انقان نيرو أب اقرتاتا جميرو زجمر سقاي أنا النقستن كساب قنبت فرقي كلتشحن 13 أمتا محرت كتسال قنبت 16 كلتشحن 13 أمتا محرت نقستي نمود أتا تنفاسا أتنفسا نقستي عريفا كل نجر تسألميتوني من باري دوز بلوكوينو تسمعني حدا معالتي كابقوني تفلا أيبل النيرا نموخانو حجوون كابقوني أي تفليتن مسموتكو كابقون خاخي تفليني سلا زبالتني أبك أرباي أيو مقابرة انت خاف أني كل جزاء ناب عند خدكو يتسأنانا كبل حزنو بستسبر لبي يقل سمرة حجي أب كندا ألبرتا كالغاري كتمايو سنبر نقستي كابت موت حدا عمت كمل أقاربو سمرة نعلتاوي نابرؤو نمدفا الناس رحا نمتعي نابرؤو نمتصباق اندات محاركويا يبل من البات كم زعينة صقم نزقات أمام سبات مل اختلوا بز حمام زتدقع عساب كله يموتيو مالت يكونن أب السودان حكمنا جيروم ولاد زوالادو سبات يفلت إياه زخون سب بحكمنا تسفاخ قرص إلو كي يحسب تسفاخ قرص يبلون سمرة مستمرتون سرحون قونن قوني نكان سرحو مومات أم دقافن نجن زابة مجأبتي أم حابن يركب بزحات بكانسر زتات أقوع سبات نحكمنان نستفلالي مدحانيتات زخاون جنزب أم مركب كتقامو يرأيو نعي أبقوني كوينكم أجو خازبالكمني كل خاتكم إثيوبياويانن إرتراويانن إلوون سودانياويان فتوتي مسكانا يبتحكم يبل سمراء